بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣዱሩስ ኣልሙሂማ፣ ኣገዳሲ ኣስተምህሮ ዝብል፣ ምስ ክቡር ሓውና ሸኽ ኑር ሕሴን ኮይንና ንነዊሕ ግዜ እነቕርቦ ዘለና፣ ኣብ ዝሓለፈ ዓቢ ኣገዳሲ ዝኾነ ብዛዕባ ኣዳዕዋ ወይ ድማ ናብታ ላኢላሃ ኢለላህ ሙሓመድ ረሱሉላህ ጻውዒት ምግባር፣ ብሓፈሻ እውን ናብቲ ረብን ረሱልን ዝፈትዎ ናብኡ ዳዕዋ ክትገብር ከለኻ ዓቢ ኣጅሪ፣ ዓቢ ፈዲላ ከም ዘለዎ ዝብል ዝጀመርናዮ፣ ንዕኡ እንሻኣላህ ሎም መዓልቲ እውን ክንቅጽል ኢና። መጀመርያ ግን ክቡር ሓውና ሸኽ ኑር ሕሴን፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ወዓለይኩም ሰላም ወረሕመቱላሂ ወበረካቱ ሸኽ ሳልሕ። ባረከላህ። ወልሙሻሂዲን፣ ባረከላህ ፊክ ወኢያኩም። ኣላህ ይተቀበል። ባረከላህ ፊክ። ኣብ ዝሓለፈ ኣዳዕዋ ኢለላህ፣ እታ ዳዕዋ ምግባር፣ ናብ መንገዲ ኸይር ምዕዳም፣ ናብ መንገዲ ኸይር ጻውዒት ምግባር ዓቢ ፈዲላ፣ ዓቢ ብልጫ ከም ዘለዎ ዘኪርና ኔርና። ሕጂ ከም ሙቀዲማ እታ ዳዕዋ ኢለላህ፣ ናብ ረቢ ጻውዒት ምግባር ፈዲላ ናትና ገሊጽና፣ እንሻኣላህ ኣብታ ትቕጽል ደላ ሓዲስ ክንቅጽል ኢና። طيب، الحمد لله رب العالمين، والصلاة والسلام على أشرف المرسلين، سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን እዚ ዳዕዋ ከምቲ ዝበልናዮ ዓቢ ዓመል ናይ ኣንብያ፣ ከምቲ ቀንዲ ረቢ ዝፈትዎ ንኣንብያ ሂብዎም። ከዛሊክ እዛ ኡመት መሓመድ ፍልይ ዝበለት እንታይ ካብቲ ካልኦት፣ ካልኦት ኡመም ናይ ዒባዳ እዮም ነይሮም። ነቢ ድሕሪ ሞይቱ ብድሕሪኡ ካልእ ነቢ እዩ ረቢ ዝሰደሎም ነይሩ። ላኪን ረሱል ሰለላሁ ዐለይሂ ወሰለም ኻተም ኣልኣንብያ ነቢይን ስለ ዝኾነ እቲ ዓመል ናይ ረሱል ኣብቲ ኡማ ናይ ሙሓመድ ከም ዱዓት እዮም ፍልይ ዝበለ። ዒባዳ ጥራይ ኣይኮነትን እዛ ኡማ እዚኣ፣ ዒባዳን ዳዕዋን እያ። ረቢ ስብሓነሁ ወተዓላ ኣክሪምዋ። ዳሕራይ ፈድሊ ናይ ዳዕዋ ምግባር ኣወለን ነብስኻ ክትጠቅም ብዙሕ ነገር ጠቕሚ ኣለዎ። ንስኻ ሕጂ من دعا إلى الهدى كان له من الأجر مثل من تبعه لا ينقصه من أجورهم شيء. ሓደ ዝኾነ ሰብ እንተ ደኣ ዳዕዋ ገይሩሉ ተኸቲሉካ ይሰግድ ኣይነበረን ሰጊዱ ክሳብ ኣብዛ ዱንያ ዘሎ ሰግድ ኣጅሪ ንዕኡ ይጎድሎ ንዓኻ ከኣ ክንድኡ ኣለካ። ንኽልቴኹም ኣለካ። እሱ ከኣ ምምክን ዳዒ ኮይኑ ክንደይ ኣሽሓት ክንደይ መላይን ከኣ ምስሊሙ ወይ ከኣ ማሻኣላህ ዱዓ ገይሩ ንረቦም መሊስዎም። እቲ ንዕኡ ዝመጾ ኣጅሪ ናባኻ መጽእ። ሕጂ ሲ ንሕና ድሕር ርኢኻ ኩሉ ኣጅሪ ናይ ሙስሊሚን ዝግበር ሕጂ ክሳብ ሕጂ ክሳብ የውም ኣልቅያማ ኣጅሪ ዝወስዶ ረሱል ሰለላሁ ዐለይሂ ወሰለም እዮም። እቶም ልዕሌና ዘለዉ ኣቦታትና ድሕሪኡ ከምኡ ደበሉ ከምኡ እንዳበሉ ናብ ሰሓባ፣ ሰሓባ ከዓ ኩሉ ናይ እመት መሓመድ መን ይወስዶ? ንረሱል ሰለላሁ ዐለይሂ ወሰለም ኣጅሪ ኣለዎ። ምክንያቱ መጀመርያ ዳዕዋ ገይሮም ክንደይ እጅተሂዶም ናብ እስልምና ስለ ዘእተዉና። እዚ ሓደ ብልፀት ኣለዎ። መራ ትጃራ ዓቢ፣ ካብኡ ዝዓቢ ትጃራ የለን። ሓደ እዚ ኣጅሪ ናትካ ወላ ምስ ሞትካ ድመጾም ሕጂ ሞይቶም እዮም ንሹም እምበር ክንደይ ኣጅሪ ዝኸዶም ኣሎ። በቲ ናቶም ዕልም እቲ ዝገበርዎ ኸይር ክንደይ ሰብ ብሰንኮም ኣብ ልቦም ኣብ ልቡ ስለ ተመለሰ። ጠይብ፣ ሓደ እዚ። ካልኣይቲ ካብቲ ብልጸት ናይ ዳዕዋ ኸ ሓደ ሰብ ኢሎምኻ ኩሉ ግዜ ዳዒ ተኾይኑ ወላሂ ሸይጣን ኣይቀርቦን እዩ ከማን። ሸይጣን ኣይቀርቦን። ንምንታይ ሕጂ ኣዛን ክእዝን ከሎ ንምንታይ ሸይጣን ይጎይ? ይሃድም፣ ይርሕቕ። ወለሁ ዙራጥ ከማን እንዳጠረጠ ይሃድም። ኸላስ ካብ ምሒር ፈሪሑ እዚኣ እዚኣ ኣይፈትዋን እዩ። ጠይብ፣ ዳዒ ተኾይኑ ከማን ስብሓንላህ ኣንጻር ሸይጣን እዩ። ዳዒ ተመጺኡ ረቢ ዝክር መላኢካ መጹ ሸይጣን እንተኾኑ ይኸዱ፣ ይሃድም ማለት እዩ። ንስኻ ሕጂ ዳኢመን ካብቲ ፈድሊ ናይ ዳዕዋ እንታይ እዩ? ሓደ ሰብ ወላ ኣብቲ ኣፍሰድ ቦታ ድሕር ከይዱ ፈሳድ ዘለዎ ዓዲ ከይዱ ድሕር ዳዕዋ ገብር ኣሎ፣ እቲ ፈሳድ ኣይእስሮን እዩ፣ ኣብ ቀልቡ ይወፅእን እዩ። ንምንታይ? እሱ ዳዒ እዩ። ንስኻ ሕጂ መሰለን ሎሚ ምሳይ ድራር ኣሎ ኢልካ ሓሪድካ ሰብ ዓዲምካ፣ ሕጂ ሓደ ሰብ ኣንታ ሸኽ ሳልሕ ንዓባ ምሳይ ትደረር ተይልካ፣ ባ ኣነ ሰብ ዓዲመ ኣለኹ ተደሊኻ ንስኻ ምጻእኻ ትብሎ። ኣዳዒ ማ ይኩን መድዑ ኣበደን። ዳኢመን ንስኻ ኣብ ዲን ዳዕዋ ትገብር፣ ኣብ ኸይር፣ ኣብ ናብ ረቢ ዳዕዋ ትገብር፣ ኣብ ሓቂ፣ ኣብ ኣኼራ፣ ኣወል ንዓኻ ረቢ ንዓኻ እዩ ደጽርየካ፣ ንዓኻ እዩ ድስብተካ፣ ኢማንካ ንዓኻ ክውስኽ፣ ረቢ ከህድየካ ረቢ ውዒድ እዩ። ወለዚና ጃሃዱ ፊና፣ ንስኻ ክትወሃብ ኢኻ። ላኪን እቲ ተጅተህዶ ዘለኻ ትጽዕረሉ ዘለኻ ሰብ ላኪን ዋዕዲ የብሉን። ምምክን ረቢ ህድዮ፣ ምምክን ረቢ ኣይህድዮን። ላኪን እቲ ዝጽዕር ሰብ ረቢ ኣብሽር ኢልዎ እዩ። እዚ ፈድሊ ናቱ ካብቲ ብልፀት ናቱ እዩ። ሕጂ ብዙሕ ብልፀት ኣለዎ ናይ ዳዕዋ ምግባር። ነብስኻ ኢኻ ትሕሉ ኣስለን፣ ነብስኻ ኢኻ ተንቅዝ ዘለኻ ቀዳምነት። ንቀዲ ቅድሚ ኩሉ ሰብ ነብስኻ ፅሪ ኣሎ፣ ነብስኻ ትዝክር ኣለኻ። ዳኢመን መላኢካ ትሕፈክ እንታ ኸይር ኸይር ዓላ ኸይር። ላኪን እቲ ዳዕዋ ክንግብል ከለና ኣሎ ሓንሳብ ሓንሳብ ከምቲ መገዲ ናይ ረሱል ዳዕዋ ክንገብር ኣለና። ሓታ ረብና ስብሓነሁ ወተዓላ ادع إلى سبيل ربك بالحكمة والموعظة الحسنة وجادلهم بالتي هي أحسن። ኩሉ እቲ ዳዕዋ ትገብሮ ኣወለን ሊላህ እዩ፣ ነብስኻ ኣይኮነን። ሰብ ሕማቕ መሊስልካ ትሓርቕ፣ ዳዕዋ ትገድፎ ትኾንካ ላ እሞ ናይ ነብስኻ ማለት እዩ። ንስኻ ላኪን ተቐቢሉካ ኣይተቐቢሉካ ኩሉ ንዓኻ ሓደ። ምንታይ ንመን ኢኻ ትገብሮ ዘለኻ? ሊላህ ይግድሰካን እዩ። ሊላህ ኢልካ ኢኻ ትገብር ዘለኻ እታ ዳዕዋ። ላ ገንዘብ ኣይትደሊ፣ ምኻይ ኣይትደሊ፣ ኣጆኻ ይብል ድብለካ ሰብ የለ። ኣነ ሊላህ ኢለ ንረቢ ኢለ ይገብር ኣለኹ እታ ዳዕዋ። ንሱ ከዓ ረቢ ክውፍቐካ እዩ ዝኾነ ነገር። ስለዚ ሕጂ ዳዕዋ ክንገብር ከለና ዘሕለፍናሎም ሰብ የለን። እንዳተፀወግና ድሕር ዘይተቐበለና ሰላም ኣይንብሎ። ድሕር ኣይሰማዓንን ኢልካ ድሕር ዳዕዋ እንዳገበርካ ከለኻ ወይ ኣብ ቀብሪ ድዩ ወይ ኣብ ገለ መሰለን ብድድ ኢሉ ተኸይዱ ትፅወገሉ ገለ። ላላ እዚ ደሕለፍካሉ የብሉ። ንስኻ ጥራይ ተብፅሕ ኢኻ። ዝፍወቖ ረቢ፣ ዝህዲ ረቢ እዩ። ንስኻ ላኪን ንሕና መዓለይና ሕጂ እዛ ከም ምንታይ ኢሎምኻ ዳዕዋ መሲልካ ከምዚ ማይ ቄፍ ዝደበና ማይ ክሃርም ከሎ ኣብ ሰሓራ ይሃርም፣ ኣብ ጎቦ ሃርም፣ ኣብ ኣታክልቲ ዘለዎ ሃርም፣ ኣብ ባሕሪ እዩ። እዚ ማይ የድልዮ ኣይድልዮን ኣይብልን እዩ። እታ ሱቕ ኢሉ እዩ ዝወቅዕ። ላኪን እቲ ንኩሉ ድማ ይጠቅም። ይጠቅም ንኩሉ። እቲ ዳዕዋ ከዓ ሓንቲ ኣስለን ዮም ኢና ሕጂ ኣይሰምዓካን ከይዱ ድሕሪ ክንደይ መዓልቲ ኣብ ወይ ሕጂ እኳ ተሰቂራትኒ እንታይ ይብል ከም ዘሎ እኮ ርድኣኒ ነበረ ዝብሉ ሰባት ኣለዉ። ወላ ድሕሪ ክንደይ ዓመት እኮ እዩ ወላ ትዝ ኢላትኒ እዛ ዘረባ። ብንኣሽትና ከም ዝብሉ ነይሮም ክንደይ ኣለዉ ከም ዝብሉ። ጥራይ እስኻ ኣውፃያ ተዛረብ እምበር ረቢ ፍረ ክገብራ እዩ። ኻይብ ኣይትኸይድን እያ። ሰይድና ኢብራሂም ኣዝን ተባሂሉ፣ ኣዝን ሊልሓጅ ኣበይ ኮይኑ ክእዝን እዩ? ኣማካ እንከ ስምዕ እዩ ዓለም ሙሉእ። ማዓለይከ እንተ ኣዝን በስ። ንሕና عليك النداء وعلينا البلاغ። በላግ خلاص። ኢላ ዮውም ልቅያማ ከማና ጋና ከማን እቶም ዘይተኸለቑ ኸልቂ ከማን። ወላ እታ ፃውዒት ናይ ሊላህ ናይ ኸይር ስለ ዝኾነት يا أيها الناس ሕጁ ኢሎም ሰይድና ኢብራሂም ተኣዚዞማ ኣብፂሖማ። ኣበይ ኣሎ እሞ ሰብ ኣብ ቅድመይ ገለ ይበሉን። ሕጂ ስጋብ የውም ልቅያማ تهوي أفئدة الناس። ኩሉ ልቡሲ ሓጅ ክትከይድ ኢኻ ተተባሂሉ ሰብሲ ክንዲ ምንታይ ይሕጎስ። ሕጂ እታ ፃውዒት ብኢኽላስ ብሊላህ ስለ ድወፀት እዛ ትብላ ዘለኻ ኩላ ግዜ ብሊላህ ኢልካ እንድሕር። ሕጂ እቶም ኣቦታትና እቶም መሻይኽ ቀደም ዝነበሩ ኣሽያ እታ ድብልዋ ዝነበሩ ረኣያ ክንዲ ምንታይ ክሳብ ሎሚ ኣብ ነፍስና እቲ ዝብልዎ እቲ ዝዛረብዎ ዝነበሩ ወላ ተሃሪሞምኻ ወላ ተቐንጠውኻ ከማን ሕጂ ኣንታ እዚ ኩሉ ዝገብርዎ ዝነበሩ ናትና ጥቕሚ ባ ኢልካ ሕጂ እታ ሽዑ ደየሐጎሰትካ ሕጂ ተሐጉሰካ ማለት እዩ። ሕጂ ከም ዝበልናዮ ሕጂ ርኢኻ ኢኽላስ ጥራይ ይሃልዋ እምበር ወላሂ እቲ ሓቂ ኢሎምኻ እቲ ሓቂ ደቂቕ እዩ መጀመርያ ኣይረኣይን እዩ። እቲ ባጥል ከም ዓፍራ እዩ ዱንያ ፋሕ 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 ይብል። ላኪን እቲ ሓቂ ቢላ ቢላ እታ ቀጣን እንዳበለት እንዳረጎደት ነቲ ዓፍራ ኣጥፊኣ ተብሎ። ኢኽላስ ዘለዎ ተኮይኑ ነቲ ባጥል ረቢ እኮ ደብፅሖ እቲ ሓቂ። በስ ንሕና ዓለይና እታ ክእለትና ንገብር። ሒኽ ንብል ንፅዕር ሱቕ ኣይንብልን። ንቕፅል ተስፋ ከይቆረፅና ካብቲ ራሕማ ናይ ረቢ ተስፋ ከይቆረፅና ረቢ ቃድር እንዳበልና ኣነ ክእለተይ ኣይኮንኩን ኣነ ደዒፈ ረቢ ምሳይ ኣሎ እንዳበልካ እስኻ እታ ዳዕዋ ኢኻ ትገብር። ኣማ ላኪን ብእስሉብ ጠይብ ኣኽላቕና ፅቡቕ ክኸውን ኣለዎ። ብዘረባ ለይን ልስሉስ ዝኾነ ምሽ ዓኒፍ ምስ ፈልሰፋ ኣይኮነን ወይ ከዓ ጥውይውይ ዝበለ ዘረባ ልስሉስ ዝኾነ ከምቲ ረሱል ሰለላሁ ዐለይሂ ወሰለም በላግ المبين ዋድሕ ዝኾነ ቀሊል ኩሉ ዝርድኦ حتى خاطبوا الناس على قدر عقولهم ከምቲ ዕቁል ምስ ዓበይቲ ክትዛረብ ከለና ወላሂ ናይ ኣቦታትና ከምዚኣ እንድያ ነይራ ትዝክሩ ዶ እንዳበልካ ከምኡ ትኻጥቦም። ምሁር ተኮይኑ ከመይ እዩ እቲ ዘይምሁር ዘይኮይኑ ኣለዎ ያ ኣኺ። ንእሽተይ ቆልዓ ንእሽተይ ቆልዓ ተኮይኑ ነናቱ ረሱል ሰለላሁ ዐለይሂ ወሰለም ሓታ ንእሽተይ ከይተረፈ ከመይ ገይሮም يا أبا فلان يا أبا نقير ما فعل نقير ይብልዎ ነይሮም። ኩሉ ሕጂስ ንኩሉ ተኣሽሙ ኣለዎ። بشروا ولا بشروا تنفروا። ሕጂ ወላ ናይ ረሱል ሰለላሁ ዐለይሂ ወሰለም ድሕሪ ዳዕዋ ኣኽላቕ ርኢናሲ ሓደ መን እዩ ሕሴን ንብሎ ሙሽሪክ እዩ ነይሩ። ረሱል ሰለላሁ ዐለይሂ ወሰለም ከመይ ገይሮም ሙሽሪክ ኢሎም ገለ መለ ኢሎም ኣይረሓቁን ካብኡ እንዳተለጠፉ እንዳሓቆፉ ሕቑኡ ሕሴን كم إله تعبد ዕምራን እብን ሕሴን። ዕምራን እብን ሕሴን ክንደይ ረቢ ኣለውኻ ክንደይ ረቢ ኢኻ ትግዛእ ክንደይ ኢኻ ትግዛእ ኢልዎም ወላሂ واحد في السماء وستة في الأرض። ሽፉ እሞ ሕጂ ንሕና ከምዚ ትገብር ኣዑዙ ቢላህ እንታይ ኢና ንሕና ካብ ረሱል ንበልፅ? እንታይ ነፈንፍና? እንታይ እዚ? ካባና ዝበልጽ ክኸውን ይኽእል እንድዩ። ሽዱሽተ ኣብ መሬት ኣለዉ። ሽዱሽተ ኣብዛ መሬት ኣለዉ። ሓደ ጥራይ ኣብ ሰማእ። ረሱል ጠብዓን ሕጂ ኣይበሉን፣ ከምኡ ኣይሰንበቱን ኢሎም ረሱል ሰለላሁ ዐለይሂ ወሰለም። ጠይብ፣ ለመን፣ ያዕኒ፣ ሙጠር ክትከውን ከለኻ፣ መራ ጸበባ ክመጻካ ከሎ፣ ሲ፣ ኣዱንያ ጽብብ ክትብለካ ከለኻ፣ ንመን ዱዓ ትገብር? ንመን ትልምኖ? ላ፣ እሰሲ፣ እዞም ኣርዲ ዘለዉ ኣይክእሉዋን እዮም። ጥራይ እቲ ሰማይ ዘሎ እዩ ዝኽእላ። ኣይዋ። ጥራይ الذي في السماء። ከምኣ ተኾይና ጽብብ ተይላትኒ፣ ሰማእ ዘሎ ጥራይ ንዑ ጽበ። እሞ هل يعقل ኢልዎም። هل يترك من في الأرض። ኣይወ፣ هل يعقل ኢልዎ። ኣታ ጸበባ ክትከውን ከለኻ፣ ነቲ ረቢ ኣብ ሰማይ ዘሎ እዩ ኣላህ ትብል። ክርህወካ ከሎ ኸዓ ናብቶም ኣብ መሬት ዘለዉ ዱዓ ትገብር። ሃል እዚስ ዓቕሊ ዘለዎ? ጠዋሊ ብኣ ከሎ ኣብ እስልምና ኣትዩ። ሹፍ እሞ ረሱል ከመይ ገይሮም ስሉብ ጠይብ ቀስ እናገበሩ ዓቕልየን ሓንሳብ ሓንሳብ ብቕቡል ዝኾነ ለዛ ዘለዎ ዘረባ ኣየስተንዓቑ። ያኺ ኣይተሃወኹ። ሕጂ ኸ እቲ ምሽክላ ሕጂ ሓንሳብ ሓንሳብ ዋላ ጽቡቕ መገዲ ሒዙ ከሎ ዳዕዋ ተውሒድ ኩሉ ነገር ሰኣን እቲ ክእለት ኣዘራርባን ሰኣን ኣኽላቕን ሰብ ርእይዎ ይሃድም። ጋና ከይሰምዖ ከሎ ኣዑዙ ቢላህ ኢሉ ይሃድም ሰብ። ንምንታይ? ንምንታይ ከምኡ ትኸውን? ወላሂ ረሱል ሰለላሁ ዐለይሂ ወሰለም ይከኣል ተኾይኑሲ ኣዱንያ ሂቦም ከማን ንቀልቢ ሰብ ይፈትሑ ነይሮም፣ ቀልቢ ከይከስሩ ክብሉ። ዳኢመን ሓንቲ ነገር ኣላ። ሕጂ ሳኬሎሲ ኣብ ዒላ ክትገልል ኣብቲ ማይ ከይኣተወት ማይ ሒዛ ኣይትወፅእን እያ። ወዲ ሰብ ከኣ ድሕር ኣብ ቀልቢ ደይኣተወ ነቲ ኣይተውፅኦን ኢኻ ካብቲ ሕማቕ ነቲ ሰብ። እዚኣ ክንፈልጥ ኣለና። ሕጂ ሲ፣ ወላ ረሱል ሰለላሁ ዐለይሂ ወሰለም ሓንቲ መዓልቲ እቲ ሙሽሪክ ኣብ ቅዝወት ሑኔን ዝነበረ ቀናይም ብዙሕ እዩ ነይሩ። ሓደ መፂኡ ኢልዎም ካብቶም ሙሽሪኪን፣ ያ ረሱሉላህ፣ እዚ ኩሉ ንብረት እንታይ እዩ ተራእዩ ይፈልጥ? ዓጂቡካ ኢሎሞ። ኩሉ ውሰዶ ኢሎሞ። ረሱል ሰለላሁ ዐለይሂ ወሰለም ኣይጣዕሞ፣ ኩሉ ውሰዶ ኢሎሞ። ጎልጎል ዝመለ ኣግማል ድዩ፣ ከብቲ ድዩ፣ ቁፅሪ ዘይብሉ፣ ጠለ በጊዕ ድዩ፣ እንዳኮስኮሶ ዓዱ ከይዱ። ወላሂ ጅእትኩም ዕንደ ኸይር ናስ ዩዕጢ ዓጣእ መን ላ የኽሻ ልፈቅር። ኣነ ከምዚ ሰብ ርእየ ኣይፈልጥን፣ ኸይር ዝኾነ ሰብ ሂቡ ሂቡስ ወላ ድኽነት ዘይፈርሕ። ኩሎም መፅያ እታ ዓዲ ተገልቢጣ። ንረሱል ምስ ረኣዩ ኣኽላቕ ወብኡ ከሎ ኩሎም መስሊሞም። ሕጂ ረሱል ጎልጎል ሙሉእ ወላ ድኾነ ዱንያ ኩላ ህባ ጥራይ ረቢ ህድዮ በስ። ሹፍ ብምሃብ ኣሎ ትህቦ ሓንሳብ ከምኡ ዝፈቱ ኣሎ። ቀልቡ ጥራይ ትፈታሕ። ረሱል ዋላ ሓንቲ ዋላ ካብቲ ናቶም ክብረት ጎዲሎም ምእንታን ክብል። ሕጂስ ኣብ መስጊድ ሸይኑ ኮፍ ኢሎም ከለዉ ረሱል እንዳዓለሞም ከሎ ውፅእ ኢልስ ኣብ መስጊድ ክሸይን ሕጂ ንሕና እንታይ ንገብሮ? ኣላሁ ዓለም ሙምክን ሰብ ቁርፅርፅ ተብሎ። ላኪን ሰሓባ ሰንቢዶም ትስእ ምስ በሉ ኣትርጉ ሓንቲ ከይትገብሩ ግደፍዎ። ሓታ ይመልእ ግደፍዎ ሆ ይትበሉ። ሕጂ ረሱል ይሰምዖም እዩ ዘሎ። ኻላስ ወዲኡ ሳኬሎ ማይ ክዓውል ኣብታ ኣብ መስጊድ ክሸይን ከሎ ትኸይድ። ሽዑ እዚ ኩሉ ይርእዩ ኣሎ። ፈኢሎሞ ረሱል ሰለላሁ ዐለይሂ ወሰለም ዳሕራይ ያ ሃዛ ኢሎሞ ማ ዩብና ለም ቱብና ለም ቱብና ሃዚህ ልመሳጅድ ኢላ ሊዚክሪላህ ጣዓቲላህ ሊሰላ። እዚ መሳጊድ ኮ ንሰላ ንጣዓቲላህ ንዚክሪ እምበር ናይ ሽንቲ ቦታ ኣይኮነን፣ ቤት ሽንቲ ኣይኮነን ኢሎም ቀስ ኢሎም ምስ ረድእዎ ተሓጒሱ እንታይ ኢልዎም? ኣላሁመ ኣቕፊር። ጠብዓን ኣስሊሙ። ድሕሪ ኣላሁመ ኣቕፊር ሊ ወሊ ሙሓመዳ ወላ ቱሽሪክ መዓና ወላ ቱሽሪክ መዓና ኣሓዳ። ጀካ ንዓይን ንመሓመድን ካልእ ኣይትርሓም። ዓይን ንዑ ጥራይ። ፈረሱል ስሒቖም እንታይ ኢሎሞ? ለቀድ ደየቅታ ኣልዋሲዓ። እቲ ዋሲዕ ናይ ረቢስ ከመይ ጌርካ ደይቕካዮ? ሕጂ ክንደይ ነገራት ኣሎ። ረሱል ሰለላሁ ዐለይሂ ወሰለም ዳዕዋ ክገብሩ ከለዉ ወላ ድዘለምዎም ወላ ሰይድና ዑመር ሕጂ ክንደይ ሙስሊሚን ይሃርም ነይሩ፣ ይዘልም ነይሩ ገለ። ላኪን ኩሉ ለይቲ ኩሉ ምሸት እንታይ ይገብሩ ነይሮም ረሱል ሰለላሁ ዐለይሂ ወሰለም? ኣላሁመ ኣንስር ልእስላም ብኣሕደ ዑመረይን። ሰይድና ዑመር ንኸሃዲ ጋና ይሃደየን እዩ ዘሎ። ሰቤት ዕብ እዩ ዘሎ፣ ይሃርም እዩ ዘሎ። ንሙስሊሚን ኣትዒቡ እዩ ዘሎ። ላኪን ወላ ሓንቲ ክቕሎም ኣላሁመ ኣንስር ልእስላም በል ምሽ ጥራይ ሂዳያ ዘይኮነሲ እስልምና ብኡ ገይሩ ከም ተንስሮ ግበሮ ከማን። ኣንስር ብኣሕዲ ዑመረይን። ንሱ ኸዓ ኣቡ ጃህል እዩ፣ ሂሻም ብን ወይ ኣቡ ጃህል ወይ ድማ ዑመር ሰይድና ዑመር ብን ኸጣብ ማለት እዩ። እዞም ክልቲኦም ሓደ ካብኣቶም ረቢ ህዲኻሲ እስልምና ከም ድነስሩ ግበሮ፣ ከም ድዕውቱ ግበሮ። እዚ ሕጂስ ክንደይ ጠሃር ቀልቢ ምዃኖም ናይ ረሱል ሰለላሁ ዐለይሂ ወሰለም። ወላ ዝበደልዎም እዮም ዳዕዋ ዝገብሩ ነበሩ ማለት እዩ። ስለዚ ንሕና ኣወልቲ ዳዕዋ ክንገብር ከለና ኩሉ ንሕና ኣምር ናይ ረቢ እዩ። ዓመል ዓቢ ዝኾነ ናይ ረሱል እዩ። ወዳሕራይ እቲ ዲን ከንተሽር ዝኾነ ኑስራ የውሙል ቅያማ እንታይ ጌርካ ክብለካ ከሎ ረቢ ክሓተና ከሎ ለዓላ ንብል እዚኣ ገይረ ክንብል ሙምክን ትጠቕመና ትኸውን። ሳልሳይ ክንገብር ከለና ከዓ ቅድሚ ምግባርና ኣስለን ረቢ ኢኽላስ ክበና። ረቢ ንዓናን ነቲ ንዛረቦ ሰብን እውን ሂዳያ ከውርደሉ፣ ንዓን ሰበብ መፋትሕ ልኸይር ክንከውን፣ ሰበብ መቃጥዕ እምበር እቲ ሂዳያ ካብ ረቢ እዩ። ሂዳያ እስኻ ዓለ፣ ዓለ፣ እታ ደላትና በስ፣ እወ፣ ዳዕዋ ነብጽሓ። ምግባር እያ። እዚ ኩሉ እምበር ኣኽላቅ ጠይብ። እታ ልቢ ደቕይራ ናይ ረቢ። ናይ ረቢ እዩ። እዚ ኩሉ እስሉብ ኣኽላቅ ጠይብ። ሓቂ። ክብር ከይተሰምዓና፣ ልዕልነት ኮይኑ፣ ብዓክስ እዚ ዳዕዋ እዚ ኣነ መጀመርያ ዘረባ እዚ ንዓይ እዩ። ንዖም ኣይኮነን እንዳበልካ፣ ምሽ ከምዚ ዳዕዋ ትገብርዎ ንዖምካ ከምዚ ኣንእስ ኣቢልካ ተርእዮም፣ ወይ ከምዚ ጌጋ ዝገበሩ፣ ወይ ከምዚ እስኻ ካብኦም ንላዕሊ ኣይኮነን። ላ፣ ካብኦም ኣይኮነን። ረሱል ሰለላሁ ዐለይሂ ወሰለም ሕጂ ምስ ሰሩ ሰሓባ ኮፍ ይብሉ ነይሮም ኣብቲ መሬት። ኣዩኩም መሓመድ፣ ዝኾነ ጋሻ መጺኡ፣ ካብ ንኣኑ ዝፈልዮም ነገር የለን። ካብቲ ተዋዱዕ ናይ ረሱል ሰለላሁ ዐለይሂ ኩሎም ወሰለም። ኮፍ ኢሎም ኩሎም ኣብ ታሕቲ ሰሓባ ገለ ከባሕቱ፣ በስ። መንኩም እዩ? መንኩም እዩ መሓመድ? ስብሓንላህ። ተዋዱዕ ናይ ረሱል ሰለላሁ ዐለይሂ ወሰለም። ስለዚ እቲ ዳዒ ኣብ ዝኾነ ነገር ሓታ ማይ ይዘኪ ነፍሱ። ክንደይ ዘይገበርና፣ ክንደይ ዳዕዋ ዘይገበርና፣ ምስ መዓብዮሙና። ላላ፣ ከምኡ ኣይበሃልን ኣበደን። ነቢ፣ ኣኺ ነቢ፣ እዚ ኩሉ ዓመት ትዒቡ፣ ሓደ ሰብ ንበይኑ ዝመጽእ ነቢ ምሽ ኣሎ ኢሎምና ረሱል ሰለላሁ ዐለይሂ ወሰለም። ዳዕዋ ገይሩ ዳዕዋ ዝተሰምዖ ገይሩ ይረኸበ። ካላስ ዝሰምዖ እዩ ዝረኸበ። ንስኻ እኮ ላ ይብልካን ከምኡ ተስፋ በል፣ ነቢ ድኹም ዝኾነስ ንሕና ንስኻ እንታይ ተስፋ ዘቑርጽ ኣለካ? ኣነ ገዲፈኩም እየ፣ ኣነ ንዛረበኩም እየ፣ ላ፣ ላ። ኣየቕርኣኩም እየ። ኣየቕርኣኩም እየ። ወላሂ፣ ነብስኻ ጎዲሉካ። ወላሂ፣ ሓንቲ ንረቢ ዝጎድሎ የለን፣ ሓቂቀተን። ተቕራእካ ንዓኻ እዩ። ንዓኻ እዩ። ዳዕዋ ተገበርካ ንዓኻ እዩ። ትፈድል ስኒ፣ ምኽንያቱ ነቢ ዓለይሂ ሰላቱ ወሰላም፣ "ኢዛ ማተ እብኑ ኣደም እንቀጠዐ ዓመሉሁ" ኢሎም። ሓደ ካብኣቶም ዕልሙን ይንተፈዑ ብሂ። ዕልሚ ደዓለምካያ፣ ኸይር ድገበርካያ፣ ደይሰግድ ዝነበረ ንዓይልካ ኣብ ሰላት፣ መንገዲ ስሒቱ ዝነበረ፣ ኣብ ሽርክ ወዲቑ፣ መንገዲ ቅንዕና መሲልዎ ንዓዛ ተውሒድ እዚኣ ላኢላሃ ኢለላህ ሙሓመድ ረሱሉላህ ዝበለ ብጀካ ንሓደ ኣላህ ንኻሊእ ኣይልምንን እዩ ኢልካ፣ እዚ ኩሉ እዚ ትገብሮ፣ ወላሂ ቀዳምነት ንስኻ ኢኻ ትጥቀም ማለት እዩ። ስዕኡ ምስ ሞትካ ድማኒ ብኣኣ ዝሰርሑ ዘለዉ ወላ ኣብ ቀብርኻ ከለኻ። ሕጂ ኢማም ነወዊ ሪያድ ሳሊሒን ዝኸተቡ ሰብኣይ ዓጂብ፣ ንሶም ከቲቦማ ከይዶም። ላኪን እዛ ኺታብ እዚኣ ኩሉ ገዛ ትኣቱ፣ ኩሉ ሰብ ድማ ይቐርኣ። ኩላ እታ ኣጅሪ እታ ንቐርኣ ዘለና ድማ ናብኦም ድማ ትኸይድ ኣላ። ሕጂ እቲ በረካ፣ እቲ እኽላስ ስኒ፣ እዚ ዳዕዋ እዚ ብቐሊል ክረኣይ የብሉን ማለት እዩ። ናዓም። ናዓም፣ ናዓም። ሕጂ ስለዚ እዚ ዳዒ፣ ሲፋ ናይ ዳዒ ቅድሚ ዳዕዋ ብዙሕ የድልየካ። ኣይዋ። ሲፋ ናይ ዳዕዋ። ኣወለን ኣብ ቀልብኻ ነቲ ዳዒ ሸፈቃ ወራሕማ ክህልዎ ኣለዎ። ያ ሰላም። ኸይር ክደልየሉ ኣለዎ ነቲ ሰብ። ኸይር። ወላሂ ናይ ብሓቂ። ማዕለሽ፣ ኣንታ ረቢ፣ ኣነ ኣይክእልን ኮይነ፣ ኣይድኒ ክብል ኣለዎ። ኣይዋ። ኣነ እኮ ወላሂ ካባይ ዝበልጹ ኣለዉ፣ ላኪን ሸፈቃ ራሕማ ተሊካ፣ እዚ ንገዛእ ርእሱ ሓታ እቲ ሰብ ጭንወካ እዩ። ሓቂ። ብሸፈቃን ራሕማን ጽቡቕ ደሊኻሉን ዳዕዋ ትገብረሉ ከለኻን፣ ኣይዋ። ኸሊ ኣነ ሑጃ ገይረሉ፣ ደርብየሉ፣ ባዕሉ ፈልጥ፣ ኻላስ ጽባሕ ንጎ ኢቃመቱል ሑጃ። ኢቃመቱል ሑጃ እንዳበልካ እዚኣ ወላሂ ደይ ትብል። ኣይዋ። ላኪን ሽፍቅ ኣርሓም፣ ረቢ ክርሕመካ። ወላ እታ ንእሽተይ ረቢ እዩ ደስምዓ፣ ኢኽላስ ዘለዋ፣ ብሸፈቃ ወራሕማ፣ ኸይር ትደልየሉ ተኾንካ፣ ወላሂ ረቢ ሓታ ኢልሃም ክበካ። እንታይ ሙናስብ ዘረባ ረቢ ኻይብ ኣይሰደካን። ኣይዋ፣ ኣይዋ፣ ናዓም። ላኪን፣ ሱብሓነላህ፣ ያኒ፣ ሽወያ ቁሩብ ሽዳ ዘለዎ፣ ንቑጽ ዘረባ፣ እንዳተጻረፍካ፣ እንዳተለኻዕካ፣ ሓታ እንታይ እሞ ሓንሳብ ሓንሳብ ሲ ንሰብ እንዳነዓቕካ ተኾይኑ፣ ከመይ ገይሩ እዩ ሰብ ክቕበለካ? ናዓም፣ ናዓም። ሕጂስ ሓደ ሰብ ጽውግ ኢሉ ዋላ ክዕልመካ ከሎ ይኸብደካ ከማን። ናዓም። እንታይ ኮይኑ ይጽወገለይ ዘሎ? ንዓይ ጥራይ ድዩ ወላ? ወላሂ፣ ሕጂ ኣይዋ። ዘሕለፍካሉ ሰብ የለን፣ ወላሂ ዘሕለፍካሉ። ኢን ኣሕሰንቱም ኣሕሰንቱም ሊመን? ሊኣንፉሲኩም። እቲ ዳዕዋ ንዓና እዩ ትብል ኣለካ መጀመርያ። ምሽ እስኻ ከምዚ ተሙን ዓላ ኣላህ፣ ረቢ ተሙን ዓለይ፣ ያኒ ገይረ እየ ክትብሎ ንረቢ፣ ሃል ከምኡ ትብል? ኣይበሃልን እዩ። ስለዚ እዚ ቀዳምነት ክህልወና ኣለዎ። ኩሉ ግዜ ዳዕዋ ክንገርብ ከለና ኣዳብ ክህልወና። ሓታ እንታይ ይብሉ ነይሮም ዓብዱላህ ኢብን ሙባረክ? ካብ ከሲር ልዕልም ብዱን ኣደብ፣ ናዓም። ወለው ቀሊል ዕልም መዓል ኣደብ። መዓል ኣደብ። ኣደብ፣ ኣኽላቕ፣ ለዛ ዘለዎ፣ ዓቢ እንዳኽበርካ፣ ንእሽተ እንዳረሓምካ። ናዓም። መሳትኻ ኢሂን ሜን እንዳበልካ፣ እንታይ ትሓይሽ እንዳበልካ። ናዓም። ሕጂ እዚ እቲ ዳዕዋ ማለት፣ እዚ ሓቂ። ከምዚ ኢኻ ተብጽሖ ሓቂ። ትኽእል። ሓቂ። ላኪን ካብ መጀመርያ ሓንቲ ከይገበርካ ብምግርጫው በታ ስም ዝጸልእዋ ጥራይ፣ ናዓም። እንዳበልካ፣ ዳሕራይ ኣስለን ዓብዪ ለካ ናይ ተውሒድ ነገር፣ ናይ ኢትባዕን ነገር፣ ገለ ከለካ ሲ ኣብቲ ዘይጠቅም ባህልታት ንምንታይ ዕምበባ ገይርኩም ኢልካ ዕምበባ ሻሕ ተብለሉ፣ ወላሂ ፋሕ ተብለሉ። ኣይዋ፣ ናዓም። ንምንታይ ገለ ገይርኩም ኩላ መበኮሪ ግዜ ኣሃም ሙሂም ድበሃል ኣሎ። ኣይዋ። እቲ ዳዕዋ ስኒ ኣይዋ። ቀዳምነት ክስራዕ ደሎ ክስራዕ። ክትፈልጥ ኣለካ። ናዓም። መሰለን ድሕር ደኣ ሽጋራ ሰቲ ኣሎ፣ ሰላት ድማ ገዲፉ ኣሎ። ሕጂ ቅድሚኣ እታ ሰላት እያ። ናዓም። ሰላቱ እንድሕር ሰጊዱ፣ ጠሃራ እንድሕር ጀሚሩ፣ ሕጂ እንታይ ክኸውን? እቲ ሕማቕ እንዳጸልኦ ይኸይድ ማለት እዩ። ንስኻ ሰላት ገዲፉ እንከሎ፣ ንስኻ እዚ ሽጋራ እዚ ሓራም እዩ፣ ከምዚ እዩ፣ ከምዚ እዩ እንተ ደኣ ትብሎ ኣለኻ ኮይንካ፣ ደዓበየ ገዲፍካ ኣለኻ ማለት እዩ። ናዓም። ወይ ድማ ብተውሒድ ጉድለት ዘለዎ እንዳረኣኻ ካሊእ ንኣሽቱ ነገራት እውን ክትዛረብ። ኣልሙሂም ኩላ ግዜ ስኒ እቲ ኣውለውያ፣ እቲ ቀዳምነት ክስራዕ ዘለዎ ምፍላጥ። እዚ ናይ ዳዕዋ ዳዕያ ኮን ልካ ከምዚ ሓኪም እዩ። ናዓም። ጥንቃቐ የድልዮ ማለት እዩ። ናዓም፣ እወ። ናዓም። ብልዓክስ ካብ ዶክተር ንላዕሊ እምበር። ኣይዋ። ለኣኑ እንታይ እዩ ድናስቦ መፍታሕ ክትረኽበሉ ኣለካ። ኣይዋ። ኢሎምኻ ማ ሚን ልኢንሳን፣ ኩሉ ወዲ ሰብሲ ናቱ ድፈትሖ ቀልቢ ኣላቶ፣ ትፈትሓ ኣሎ። ኣይዋ። ወላሂ። ሓደ ሰብ ዓላቓ ጌርካ ድዩ፣ ሰላሙ ዓለይኩም ጤርካ፣ እንታ ሰላሙ ክንደይ ጥዕም ዝብለካ ኣሎ። ኣይዋ። ወላሂ። ቀሪብካዮ ክቐርበካ እዩ። ናዓም። ምስትያት እያ እኮ። ድሕር ንስኻ ወላሂ ድሕር ጽቡቕ ጌርካሉ፣ ኢሕሳን ጌርካሉ፣ ክቕበለካ እዩ ጠብዓን። ኣይዋ። ሕጂ ሲ ወላ ሰትና ዓይሻ እንታይ ትብል? መጀመርያ ረሱል ሰለላሁ ዐለይሂ ወሰለም ምስ መጹ ዳዕዋ ክገብሩ ከለዉ ሪባ ነይሩ፣ ዚና ነይሩ፣ ሰነማት ነይሮም፣ ክንደይ ነገራት እዩ ነይሩ። ኣብዚ ተኣሽሙ መስተ ነይሩ። ላኪን لا تسرقوا، لا تزنوا፣ لا تزنوا ولا تسرقوا ولا ሪባ ከይትገብሩ ገለ ተትብሉ፣ ሓደ ሰብ ዓረብሲ ዝቐርቦ ኣይምተረኸበን። ፋሕ ምበለ ነይሩ። ላኪን ኣስለን ረቢ እንታይ ምዃኑ ምስ ፈለጥዎ፣ እቲ ዕብየት ናይ ረቢ ምስ ፈለጡ፣ መሓባ ናይ ረቢ ኣብ ቀልቦም ምስ መጸ፣ እቲ ንዕማ ናይ ረቢ ዕርዮ ምስ ፈለጥዎ፣ ናይ ብሓቂ ምስ የስኣሉናካ ጀሚሮም። ጋና እቲ ትእዛዝ ከይመጾምሲ ትእዛዝ ደልዮም ናይ ረቢ። ኣይዋ። ተሃንጥዮም። ያ ሰላም። እስኻ ሕጂ ዕብየት ናይ ረቢ ተፍሊጥካዮ፣ እቲ ተውሒድ ናይ ብሓቂ ተፈሊጡ፣ ናዓም። ባዕሉ እኮ እዩ ሰላት ክጅምር። ኣይዋ። ባዕሉ እኮ እዩ እቲ ዝጎደለ ከም ስርዓት ኢሎምኻ። ሕጂ ሲ ኣብዛ እዚ ኩሉ ቺ ተወሊዑ ዘሎ፣ ኣብዚ ገዛ ዝሰርሕ ዘሎ ቴሌቪዥን ገለ መለ ገለ፣ ድሕር ኣብታ ኮንታተር ኣላ፣ ናዓም። ፊውዝ ኣላ፣ ሓንቲ ንእሽተይ ስልክ ኣላ። ድሕር ንሳ ተበቲኻ ኩሉ ጠጠው ብል። ንምንታይ? እንታይ ጠጠው ብል? ናዓም። ምኽንያቱ እዛ ንእሽተ ስልኪ ምስቲ ዓቢ ሞተር ስለ ትራኸብ እያ። ኣይዋ። ሕጂ ንሕና ከዓ ወዲ ሰብ ቀንዲ ምስ ረቢ ዘሎ ድሕር ተበቲኹ፣ ታረከቡ። እቲ ምርኻብ ምስ ረቢ ዘለካ ገመድ ድሕር ተበቲኹ፣ ኩሉ እዩ ዝበታተኽ። እሳ ድሕር ተዓርያ ላኪን፣ እታ ኢማን ማለት እዩ። እታ ኢማን ተመጽያ፣ እታ ተውሒድ፣ ናዓም። ኩሉ ባዕሉ ክመጽእ። እቲ መሓባ ናይ ረቢ፣ ካብ ምሒር መሓባ ናይ ረቢ፣ ወላሂ እቲ መዓሲ ትጸልኦ። ሰሒሕ። ምእንቲ ረቢ ኢልካ ኩሉ ትገድፎ። ናዓም። ወላሂ ፈቱ ነበርኩ ደርፊ መዓት እየ። ላኪን ረቢ ምስ ፈተኹ፣ ቁርኣን ምስ ፈተኹ ጸሊኤዮ። ኣይዋ። ወላሂ ምእንቲ ረቢ ኢለ ሙስተዒል ኩሉ ገድፍ። ኣይዋ። ንረቢ ኢለ ኩሉ ነገር ገድፍ። እዚ መጻካ ሕጂ። ሓቂ። ላኪን ድሕር ኣብኡ ድዑፍ ኣሎ፣ ድኽመት ኣሎ፣ ኣብቲ ናይ ረቢ ኢማን፣ ኣብቲ ዕብየት ናይ ረቢ ድሕር ዘይብልና፣ ሓታ ትእዛዝ ናይ ረቢ ይደክም። ሓቂ፣ እዎ። ነብስና ይውስኾ፣ ገለ ይውስኾ፣ ሻህዋ፣ ሸይጣን፣ ኣዱንያ፣ ዓርክኻ ንቕድም፣ ንቕድም ሰበይትኻ ድዩ ፍቃሪ፣ ኻላስ ኩሉ ሸይጣን ይጻወተልካ። ኻላስ ሙተሸትት ኮይኑ፣ ናዓም። ያኒ፣ ተሽቲት ኣልቀልብ ድበሃል እኮ ኩሉ ነገራት ይተሓዋወሰካ፣ ናበይ ከም ትውጃህ እውን ይጠፍኣካ። ላኪን ናዓም። መንገዲ ረቢ ተውሒድ ድሓዘ ሰብ ኩሉ እዩ ድጥርነፈሉን ዝእከበሉን ማለት እዩ። ኢዘን እዚ ዳዕዋ እዚ ነቢ ዓለይሂ ሰላቱ ወሰላም እውን ንሰሓባ ዳዕዋ ንኽገብሩ እውን ክሳብ የመን ድኣክል ይልእክዎም ነይሮም። እዚ ኩሉ እዚ ትሕዝቶታት እውን ኢንሻኣላህ ኣብቲ ድመጽእ ግዜ ረቢ ይወፍቐና ክንቅጽል ኢና። ክቡራት ኣሕዋተይ ኣሓተይ፣ ናይ ሎም መዓልቲ ትሕዝቶና ኣብዚ ወዲእና። ኢንሻኣላህ ኣብቲ ድመጽእ እውን ብኻሊእ ትሕዝቶ ክሳብ ንራኸብ ነስተውዲዑኩም ላህ ወላሁ ኣዕለም። وصلى الله وسلم على نبينا محمد. والسلام عليكم ورحمة الله وبركاته.